እዚ ሎም መዓልቲ ክንሪኦ እግዚኣብሔር ኣብ ልበይ ዝሃበኒ ቃል ኣብ ናይ ረቡዕ ኣገልግሎት ተኸታቲልና ንመሃሮ ዘለና ካብኡ ሓደ ክፋል ወሲድና ኢና ክንርኢ። ሎም መዓልቲ ኣብ ኤፌሶን ኣይኮናን፣ ኣብ ያዕቆብ ኢና ክንከይድ። መልእኽቲ ያዕቆብ ምዕራፍ 3 ኣንቢብና ክንጽሊ ኢና። ድሕሪኡ እግዚኣብሔር ዝዛረበና ቃል ንሰምዕ ኢና። ኩላና መጽሓፍ ቅዱስና ኣውፂእና ከምቲ ኩሉ ግዜ ንገብሮ ክንገብር ኢና። መጽሓፍ ቅዱስኩም ንላዕሊ ከተውፅኡ ኢኹም። ያዕቆብ ሳልሳይ ምዕራፍ ኢና ክነንብብ። መጽሓፍ ቅዱስና ንላዕሊ ጌርና ክንእውጅ ኢና ሓደ ኣዋጅ። ከምቲ ኩሉ ግዜ ንብሎ፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣምላኽ ይመስገን። እዛ ቃል እዚኣ ዓባይ ከም ዝኾነት እናስተውዓልና ኣላ ክንከይድ ኢና። ሃሌሉያ። ኣብ ያዕቆብ ሳልሳይ ምዕራፍ ካብ ጥቕሲ 13 ኣትሒዘ ከንብቦ እሞ፣ እታ ንሎም መዓልቲ ንሪኣ ግን ጥቕሲ 17ን ጥቕሲ 18ን እያ። እታ ንሪኣ ሎም መዓልቲ ኣርእስቲ ባህሪ እታ ካብ ላዕሊ እትወርድ ጥበብ ኢና ክንርኢ። ኣብዚ ቃል እዚ ጥቕሲ 13፣ ኣብ ማእከልኩም ለባምን ኣስተውዓልን መን እዩ? ንሱ ብሰናይ ኣኻይዳኡ ብለውሃት ጥበቡ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና፣ ንሓቂ እናተጻረርኩም ኣይትመክሑን ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ። ንጽሊ ኢና። ጎይታ፣ ንቓልካ ክትባርኽ፣ ኣብ ቃልካ ተኣምራት ክንርኢ ኣዒንትና ክትከፍተልና ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ተዛረበና ብቓልካ። ሎሚ ኣብ ልብና ዝተርፍ ዝጠቕመና ቃል ሃበና። ወኣምላኽና፣ ስጋን ደምን ወእግዚኣብሔር ልዕል ክብል ስጋን ደምን ክዛረበና ኣይትሕደግ። መንፈስ ቅዱስ ተዛረበና፣ ንውሽጥና ተዛረቦ፣ ኣስምዓና። ህያው ዝኾነ ዘለኣለማዊ ቃልካ ሃበና፣ ዝልውጠና ቃልካ ሃበና። ካብ ዝወደቕናሉ ዘተንስኣናን ዝጽግነናን ቃልካ ሃበና። ዘበርትዓናን ዘጸናንዓናን ቃልካ ሃበና። ዘሰጋግረና ቃልካ ሃበና እግዚኣብሔር። ከምቲ ንእስራኤል ዝበልካዮ፣ ኣነ ክወስዳ እየ፣ ኣብ በረኻ ክሓባብላ እየ፣ ንልባ ኸኣ ክዛረቦ እየ ከም ዝበልካ እግዚኣብሔር፣ ሎሚ ንልብና ንውሽጥና ተዛረቦ። ሰብ ነእምሮ እዩ ዝዛረቦ፣ ንስኻ ግና ንመንፈስ ንውሽጢ ኢኻ ትዛረቦ እሞ እግዚኣብሔር ተዛረበና። ንውሽጥና ተዛረቦ፣ ንልብና ተዛረቦ። ሓሳብና ብመንፈስካ እግዚኣብሔር ለውጦ፣ ሓሳብና ብቓልካ ለውጦ። ወእግዚኣብሔር ኩሉ ንኣኻ ኣሕሊፍና ንበካ ኣለና እሞ፣ ወኣምላኽ ተረከበና፣ ንስኻ ተዛረበና። ኩሉ ክብሪ ንኣኻ፣ ስለ ዝሰማዕካና ተመስገን ብስም የሱስ። ኣሜን። ክብሪ ንጎይታ ይኹን። ኣብዚ ቃል ዘንበብናዮ ክልተ ዓይነት ጥበብ ከም ዘለዋ ኢና ተመልኪትና። እታ ሓንቲ ጥበብ ስጋዊት፣ ምድራዊት፣ ሰይጣናዊት ዝኾነት ጥበብ፣ ናይ ኣምላኽ ዘይኮነት ጥበብ። እዛ ናይ ኣምላኽ ዘይኮነት ጥበብ ባህርያታን መንቀሊኣን እንታይ ከም ዝኾነ ኣብኡ ጠቒስዎ ኣሎ። ገለ ሕልፍ ክንብል ክንሪኦ ኢና። ሎሚ ግን እታ ሰማያዊት ጥበብ ኢና ክንሪኣ። ካብ ጥቕሲ 17 ጀሚርና ስጋዕ ጥቕሲ 18 ምስ ኣንበብናዮ ሰለስተ ሓሳባት ኣብኡ ተሰኺዑ ከም ዘሎ ክንርኢ ኢና ማለት እዩ። ስለዚ ነቲ ሰለስቲኡ ሓሳብ ድማ በብሓደ ተሪልና ክንሪኦ ኢና። ኣብቲ ጥቕሲ 17 እንተርኢና፣ ጥቕሲ 17፣ እታ ናይ ላዕሊ ጥበብ ግና ቅድም ንጽህቲ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየት፣ ብዘይ ግብዝና እያ። ጥቕሲ 18፣ ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ ዝብል ሰለስተ ሓረግ ኣሎ ኣብዚ። 17 ሀ ኢለዮ፣ እታ ናይ ላዕሊ ጥበብ ግና ቅድም ንጽህቲ እያ ዝብል ሓደ ሓረግ ኣሎ። እቲ ካልኣይ ሓረግ ከኣ 17 ለ ኢለዮ ኣለኹ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየት፣ ብዘይ ግብዝና እያ ኢልዎ እቲ ካልኣይ ባህርያታ። እቲ ሳልሳይ ድማ ጥቕሲ 18 ውጽኢት ወይ ፍረ፣ ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ ኢሉ እቲ ሳልሳይ ሓረግ ከኣ ኣብኡ ኣቐሚጥዎ ኣሎ። ስለዚ ነዚ ሰለስቲኡ ሓረግ ኢና ሎም መዓልቲ ክንሪኦ። መጀመርያ ግን ጥበብ እንታይ እያ? እንታይ ማለት እዩ ጥበብ ኢልና ክንሓትት ይግባእ። ጥበብ ዝተፈላለየ ትርጉም ካብ ዝተፈላለየ ሰባት ክንረክብ ንኽእል ኢና። እዛ ጥበብ ትብል ኣብቲ ናይ ግሪክ ሶፊያ ዝብል ቃል እያ። ሶፊያ ማለት ጥበብ ማለት እዩ። ሕጂ ፊሎሶፊያ ክንብል ከለና ፊልዮ ማለት ፍቕሪ ማለት እዩ። ሶፊያ ኸዓ ጥበብ፣ ናይ ጥበብ፣ ናይ ፍቕሪ፣ ንጥበብ ዘለካ ፍቕሪ እዩ ዘርኢ ማለት እዩ። ስለዚ ሶፊያ ወይ ከዓ ጥበብ ክትርጎም ከሎ ንግሪኻውያን ትርጉሙ ካልእ፣ ንእብራውያን ንኣይሁዳውያን ድማ ትርጉሙ ካልእ እዩ። ክልተ ትርጉም እዩ ዘለዎ። እቶም ግሪኻውያን ነቲ ጥበብ ክርእይዎ ከለዉ ምስ ስነ ሓሳባውነት፣ ምስ ስነ ፍልጠት፣ ምስ ፍልስፍና፣ ምስ ዝተፈላለየ ዓይነት ኣብ ኣእምሮ ተኻዕብቶ እሞ ኣብ ምድሪ ዝጠቕመካ ነገር ኣተሓሒዞም እዮም ነታ ጥበብ ዝገልጽዋ ማለት እዩ። እቶም ኣይሁዳውያን ግና ነታ ጥበብ ክገልጽዋ ከለዉ ወይ ክትርጉምዋ ከለዉ እንታይ ኢሎም ይትርጉምዋ? ጥበብ ማለት ነቲ ዝፈለጥካዮን ዝተረዳእካዮን ሓቂ፣ ነቲ ዝተገለጸልካ ሓቂ ብጥንቃቐ ኣብ ግብሪ ምውዓል እያ ጥበብ። ነቲ ዝፈለጥካዮ ሓቂ ተግባራዊ ክትገብሮስ ስኪል፣ ክእለት ምህላው። እቲ ዝፈለጥካዮ ሓቂ ኢልዎ ዘሎ ኣብ ቃል ኣምላኽ ዘሎ ሓቂ፣ እቲ መትከላት ናይ ኣምላኽ፣ እቲ ብዛዕባ ጽድቂ ዝተነግረ፣ ዝተረዳእካ ብዛዕባ ጽድቂ፣ ብዛዕባ ቅድስና፣ እቲ ብዛዕባ ኣምላኽ ተዘሪቡ ዘሎ ሓቂ እሞ ዝተገለጸልካ፣ ነቲ ዝፈለጥካዮ ሓቂ ኸዓ ክትከውን ምኽኣል እዩ ጥበብ ኢሎም ዲፋይን ይገብርዎ፣ ይገልጽዎ። ስለዚ ሰብ ጥበበኛ እዩ ክንብል ከለና ክኢላ ዘረባ ስለ ዝኾነ ወይ ሓደ ነገር ምሂዙ ዕርዩ ምኽኣሉ ንሱ ጥበበኛ የብሎን እዩ። ብመጽሓፍ ቅዱስ ኣዘራርባ ግን ጥበበኛ እዩ እንብሎ ሰብ ነቲ ናይ ኣምላኽ ቃል ሓቂ ተረዲእዎስ ኣብቲ ህይወቱ ኸዓ ክነብረሉ፣ ቃል ኣምላኽ ሓቂ ተዛረብ ኢሉ ሓቂ ክዛረብ ክኽእል ከሎ፣ ቃል ኣምላኽ ኣይትኽወሪ ኢሉ ቃል ኣምላኽ ከም ዝበሎ ኮይኑ ዘይኩሪ ዓይነት ኮይኑ ክመላለስ ከሎ፣ ቃል ኣምላኽ ተቐደሱ ካብ ሓጢኣት ርሓቑ ኢሉ ካብ ሓጢኣት ርሒቑ ንኣምላኽ ኣኽቢሩ ክመላለስ ከሎ ሰብ ሽዑ እንታይ ንብሎ? እዚ ጥበበኛ እዩ። ቃል ኣምላኽ ክነግረና ከሎ መጀመርያ ጥበብ እንታይ እያ? ፍርሃት እግዚኣብሔር እያ፣ ምስትውዓል ከኣ ካብ ክፉእ ምርሓቕ እዩ። ስለዚ ጥበብ እግዚኣብሔር ምፍራህ፣ ጥበብ ማለት ንኣምላኽ ምፍራህ ካብ ኮነ፣ ንኣምላኽ ምፍራህ ድማ ካብ ክፉእ ምርሓቕ እዩ። ከምቲ ኣምላኽ ዝደልዮ ኮንካ ምምልላስ እዩ ማለት እዩ ጥበብ። ስለዚ ጥበብ ክንብል ከለና ከምቲ ኣምላኽ ዝበለካ ኮንካ፣ ሓደ ግዜ እግዚኣብሔር ንደቂ እስራኤል ዝበሎም ቃል ኣብ 32 ምዕራፍ እቲ ዝገበረሎም ኩሉ እዩ ዝዛረቦ። ተኸናኺነካ፣ እዚ ኩሉ ጸጋ ኣጽጊበልካ፣ ይሹር ግና ሃጠረ፣ ተናድሐ፣ ከሓደ ኢሉ ብዛዕባ ያዕቆብ፣ ብዛዕባ እስራኤል ክዛረብ ከሎ፣ ኣብ መወዳእታ ግን ኣብ ጥቕሲ 29 ምስ ከደ እግዚኣብሔር እቲ ትምኒቱ፣ እግዚኣብሔር እቲ ፍቓዱ፣ እግዚኣብሔር እቲ ድላዩ፣ እቲ ህዝቡ ክኾነሉ ዝደልዮ እግዚኣብሔር ክዛረብ ከሎ፣ ጥቕሲ 32፣ ኣብ ምዕራፍ 32 ጥቕሲ 29፣ ነዚ ከስተውዕልዎ፣ ነቲ ዳሕራዮም ድማ ክሓስቡ ለባማት ደኣ እንተዝኾኑ ኢሉ እግዚኣብሔር። ነዚ እንተዘስተውዕልዎ፣ በቲ ዝመጽእ ከኣ ክሓስቡ እንተዝኽእሉ፣ መስተውዓልቲ እንተዝኾኑለይ ኢሉ እግዚኣብሔር። እንታይ ማለት እዩ? ጥበብ እንተዝህልዎ፣ ፍርሃተይ እንተዝህልዎ፣ ብናተይ መገዲ እንተዝኸዱ፣ ትእዛዛተይ እንተዝሕልዉ፣ እቲ ዝመጽእ ዘሎ ቅድሚኦም ኣነ ኣርኒበሎም ዘለኹ ንዕኦም ንዕኡ እንተዝሓስቡ፣ በቲ ናተይ መገዲ እንተዝኸዱ፣ መስተውዓልቲ እንተዝኾኑለይ፣ ጥበበኛታት እንተዝኾኑለይ ኢሉ እግዚኣብሔር ትምኒቱ ክገልጽ ከሎ ንርኢ። ኣብ ምዕራፍ 11 ዘዳግም እውን ከምዚ ኢሉ ኣሎ፣ ወእስራኤል፣ ሕጂ ኸ ንእግዚኣብሔር ኣምላኽካ ክትፈርሆ፣ ብኹሉ መገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኹሉ ልብኻን ብኹሉ ነፍስኻን ከተገልግሎ ምእንቲ ክጽብቐልካ፣ እዚ ኣነ ሎሚ ዝእዝዘካ ዘለኹ ናይ እግዚኣብሔር ትእዛዛቱን ሕጋጋቱን ክትሕሉ እንተዘይኮይኑስ፣ እግዚኣብሔር ካባኻ ዝደልዮ እንታይ እዩ? ስለዚ እግዚኣብሔር ካባኻ ዝደልዮ ድላይ ኣምላኽሲ ንስኻ ክትፈርሆ፣ ጥበበኛ ክትከውን፣ ንኣምላኽ ብመገዱ ክትመላለስ፣ ንእግዚኣብሔር ኣምላኽካ ከተፍቅሮ፣ ብኹሉ ልብኻን ብኹሉ ሓይልኻን ድማ ብኹሉ ነፍስኻን ከተገልግሎ፣ መዓልታትካ ምእንቲ ክጽብቐልካ፣ ንሕጋጋቱን ንትእዛዛቱን ክትሕልዎ እንተዘይኮይኑስ እግዚኣብሔር ካባኻ ዝደልዮስ እንታይ ኣሎ? ስለዚ ጥበብ ማለት ናይ እግዚኣብሔር ፍቓድ ፈሊጥካስ ብፍቓዱ ምምልላስ ማለት እዩ። ጥበብ ማለት እግዚኣብሔር ዝደልዮም ስርዓታትን ሕጋጋትን ፈሊጥካስ ብኡ ምምልላስ ማለት እዩ። ጥበብ ማለት መትከላት ኣምላኽ ፈሊጥካስ ኣብቲ መትከላት ኣምላኽ ደው ምባል ማለት እዩ። ከምኡ ኢሉ ኣሎ ምሳሌ እውን፣ መጀመርያ ጥበብ ፍርሃት እግዚኣብሔር እዩ እሞ ነቲ ቅዱስ ምፍላጥ ከኣ ምስትውዓል እዩ ኢሉ እቲ ቃል ኣምላኽ ይነግረና። ስለዚ ጥበበኛ እዩ፣ ብልሂ እዩ፣ ጥበብ ኣምላኽ ኣላቶ ዝበሃል ሰብ ነቲ ዝሰምዖ ቃል ኣምላኽ ክነብረሉ ዝኽእል ሰብ እዩ። ኣብ ወንጌል ማቴዎስ ምዕራፍ 5 ኣብቲ ናይ ከረን ስብከት ጎይታ ክዛረብ ከሎ ከምዚ ኢሉ ኣሎ፣ እምበኣርሲ ካብዘን ንኣሽቱ ትእዛዛት ሓንቲ ዝሰዓረ ወይ ዝጠሓሰ ወይ ዘይገበረ፣ ከምኡውን ንሰብ ዝመሃረ እናጠሓሰስ ግናኸ ዝምህር፣ ከምዚ ግበሩ፣ ከምዚ ትግበሩ፣ ግን ንሱ ነቲ ዝብሎ ዘሎ ዘይነብረሉ ማለት እዩ። ኣብ መንግስተ ሰማያት ንእሽቶ ክበሃል እናገበረ ዝምህር ግና ነስተውዕለሉ። ንሱ ኣብ መንግስተ ሰማያት ዓቢ ክበሃል። ኣብ ጥቕሲ 20 ንርኣይ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ። ጽድቂ ፈሪሳውያን፣ ፈሪሳውያን እንታይ እዮም ነይሮም? ይብሉ እምበር ኣይገብሩን። ነቲ ቃል ኣምላኽ ፈልጥዎ እምበር ኣይነብሩሉን እዮም ነይሮም። ስለዚ ጽድቅኹም ካብ ናቶም እንተዘይበዝሐ፣ ነቲ ትሰምዕዎን ትብልዎን ትኾንዎን ተረዳእኩም ነገር ብናብራኹም ከተርእይዎ እንተዘይክኢልኩምሲ፣ ንዓኣቶም ሓለፍ እንተዘይኢልኩሞምሲ ኣብ መንግስቲ ኣምላኽ ክትኣትዉ ኣይትኽእሉን ኢኹም ክብሎም ከሎ ንሪኦ። ኣብ መንግስተ ሰማያት ከቶ ኣይትኣትዋን ኢኹም ኢለ እነግረኩም ኣለኹ። ስለዚ ናይ ልቢ ለውጢ፣ ናይ ህይወት ለውጢ፣ ክርስቶስ ዝሓደሮ ሰብ፣ ክርስቶስ ኣብኡ ዝኾነስ፣ እቲ ክርስቶስ ኣብኡ ዝነበረ ዘሎ፣ ኣብቲ ውሽጡ ዝኣተወ ንሱ እዩ ዝግለጽ። ኣብ ኣካይድኡ ይግለጽ፣ ኣብ ናብርኡ ይግለጽ፣ ኣብ ዘረብኡ ይግለጽ፣ ኣብ ህይወቱ ይግለጽ ማለት እዩ። ስለዚ እቲ ኣባና ዝሓደረ ኣምላኽ እዩ እንተ ኢልናስ፣ ኣብ ኩሉ ኣካይዳና ኸኣ ክግለጽ ይኽእል ኣሎ። ቃል ኣምላኽ ክዛረብ ከሎ መሊሱ ኣብቲ ናይ ከረን ስብከት የሱስ ክርስቶስ ኣብ መወዳእታ ክዛረብ ከሎ ኣብ ምዕራፍ 7 ጥቕሲ 24፣ "ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል" እዩ። ስለዚ ነዚ ነገረይ፣ ነዚ ኣነ ዝብሎ ዘለኹ ኩሉ ሰሚዑስ ዝገብሮ ብልሂ ሰብኣይ እዩ። ቤቱ ኣብ ከውሒ ከም ዝሃነጸ፣ ተፈቲኑ ዘይወድቕ፣ ተደፊኡ ዘይወድቕ፣ ማዕበላት ዘየፍርሆ፣ ውሕጅ ዘየፍርሆ፣ ተደፊኡሲ ኣብ መትከሉ ኣሎ፣ ኣብቲ ዝኣመነሉ ኣሎ። እቲ ኣምላኽ ዝበሎ ጥራይ እዩ ዝገብር። ብኹነታት ላዕልን ታሕትን ኣይብልን። ብኹነታት ጸጋም የማን ኣይብልን እዩ። ነዚ ነገረይ ሰሚዑ ዝገብሮ ቤቱ ኣብ ከውሒ ዝሰረተ ጥበበኛ ሰብኣይ እዩ። ስለዚ ነቲ ቃል ኣምላኽ ምስ ሰማዕካዮ፣ እቲ ሓቂ ድማ ምስ ተገለጸልካ፣ ነቲ እተገለጸልካ ሓቂ ኣብ ናብራ ክትትርጉሞ ከለኻ፣ ሽዑ እታ ሰማያዊት ጥበብ ኣባኻ ኣላ ተባሂሉ ክዝረብ ይከኣል እዩ። እዚኣ ክሳዕ ዘይገበርካ ግና፣ ዝበልካ እንተበልካ፣ ዝፈለጥካ እንተፈለጥካ፣ ዘኻዕበትካ እንተኣኻዕበትካሲ፣ እቲ ህይወትካ ኣብቲ ናብራ ዘይረአን ዘይትርጎምን እንተኾይኑስ፣ ብልሂ ኮንካ ኣብ ሑጻ ከም ዝሰረተ፣ መሰረቱ ከም ዝቖመ ዓሻ ሰብኣይ፣ ማዕበል ክመጽእ ከሎ ድማ ዝወድቕ ኢኻ ትኸውን። ኩነታት ክለዋወጥ ከሎስ ህይወትካ ምስኡ ክለዋወጥ እዩ፣ ኣይጸንዕን እዩ። እምበኣር እዚ ምስ በልና፣ ብዛዕባ እታ ጥበብ ምስ ተዘራረብና፣ እቲ ዘሎ ግዜና ምእንቲ ክንጥቀመሉ፣ ሕጂ በጺሕናዮ ዘለና ያዕቆብ ዝዛረበሉ ዘሎ እዘን ክልተ ዓይነት ጥበብ ኣብ ምዕራፍ 3 ጥቕሲ 17 ምልስ ኢልና እንተርኢና፣ እታ ናይ ላዕሊ ጥበብ ግና ቅድም ንጽህቲ እያ ኢሉና ኣሎ። እታ መጀመርያ እንሪኣ እዚኣ ኣብ ቁጽሪ 1 ጽሒፈዮ ዘለኹ፣ ኣብዚ ትርእይዎ ኣለኹም፣ መበገሲ ወይ ምንጪ ናይታ ካብ ላዕሊ እትወርድ ጥበብ ኣብዚ ከፍልጠና ከሎ ሃዋርያ ያዕቆብ ቅድም ንጽህቲ እያ ኢሉ። እታ ጥበብ ካበይ እያ ትምንጩ? ካበይ እያ ትወጽእ? መሕደሪ ቦታኣስ ኣበይ እዩ? ኣበይ ኢና ንረኽባ ንጥበብ? ነዛ ካብ ላዕሊ ትወርድ ጥበብ። ኣቐዲሙ ኣጸቢቑ ተዛሪቡሉ፣ ሓደ እኳ ጥበብ ተጎደሎ ነቲ ብልግሲ ከየስተሓፈረ ዝህብ ኣምላኽ ይለምኖ እሞ እንታይ ክኾኖ እዩ? ክወሃቦ እዩ። ስለዚ እዛ ጥበብ እዚኣ መሕደሪኣ፣ እዛ ጥበብ እዚኣ መመንጨዊኣ፣ እዛ ካብ ላዕሊ ትመጽእ ጥበብ ካበይ ከም ዝኾነት ቃል ኣምላኽ ክነግረና ከሎ እንታይ ኢሉና? ቅድም ንጽህቲ እያ ኢሉና። ቅድም ንጽህቲ እያ፣ ደሓር እውን ኢሉና። ስለዚ እቲ ደሓር እውን ዝብል ነታ ጥበብ መበገሲኣ፣ ምኽንያቱ እቲ ደሓር እውን ተውሳከ ግስ እዩ፣ ኣድቨርብ እዩ። እቲ ደሓር እውን ዝብል ነቲ ብቕድሚኡ ዝመጽእ ዝገልጾ ክዛረብ፣ ቅድም ግን ደሓር እውን ዝብል ቅድም ዘሎ ዝተዘርበ ነገር ኣሎ። እቲ ቅድም ዝተዘርበ ከኣ እንታይ ከም ዝኾነ ክንሪኦ ከለና፣ ቅድም ንሳ ንጽህቲ እያ ኢሉና ኣሎ። ስለዚ መበገሲኣ፣ መንቀሊኣ፣ መቐመጢኣ፣ መንበሪኣ ናይታ ጥበብ ኣብ ንጹህ ልቢ፣ ኣብ ዝተሓጽበ ልቢ፣ ኣብ ዝጸረየ ልቢ፣ መመንጨዊኣ ካብ ጽሩይ ልቢ፣ መበገሲኣ ኣምላኽ ካብ ዝሓደሮ ልቢ፣ መበገሲኣ መንፈስ ቅዱስ ካብ ዘለዎ ልቢ፣ እታ ሰማያዊት ጥበብሲ ኣብ ንጹህ ልቢ እያ ዘላ። እቲ ንጽህቲ ወይ ንጹህ ዝብል ቃል ካብቲ ሃገኖስ ዝብል ናይ ግሪክ ቃል ተተርጎመ እዩ። ሃገኖስ ክትርጎም ከሎ፣ እዚ ሃገኖስ ዝብል ከኣ ዘይተበላሸወ፣ ዘይረኸሰ፣ ካብ ምብልሻው ነጻ ዝኾነ፣ ዘይመሽመሸ ዝብል ሓሳብ ሓዚሉ ከም ዘሎ ነስተውዕለሉ። ንጽህቲ እያ ክብል ከሎ፣ ኣገዱስ ዘይተበላሸወት፣ ዘይበስበሰት፣ ኣብ ዘይበስበሰ ቦታ፣ ኣብ ዘይጨነወ ቦታ፣ ኣብ ዘይረኸሰ ቦታ እያ ትቕመጥ እዩ። እዚ ባዕሉ ሃገኖስ ዝብል ካብቲ ሃጊዮን ዝብል ናይ ግሪክ ቃል ዝመጸ እዩ። ሃጊዮን ማለት እንታይ ማለት እዩ? ቅዱስ ማለት እዩ። ቅዱስ፣ ቅዱስ ማለት ንኣምላኽ ዝተፈለየ ማለት እዩ። ቅዱስ ወይ ከዓ ንጹህ ወይ ከዓ ርኽሰት ዘይብሉ ማለት እዩ። እዚ ኣብ ቅድሚ ኣምላኽ ንምቕራብ ዝግበር ኩሉ ስርዓት ብዘይተረፍ ፈጺምካ ብቑዕ ወይ ከዓ ንጹህ ኮይንካ ኣብ ቅድሚ ኣምላኽ ምቕራብ እዩ ዘመልክት ማለት እዩ። እቲ ቅዱስ ኩሉ ሕጊ ኣምላኽ ፈጺመዮ፣ ኩሉ ስርዓታት ከዓ ፈጺመዮ፣ ዘትረፍክዎ ነገር የብለይን ኢልካስ ኣብ ቅድሚ ኣምላኽ ክትቀርብ ከለኻስ ኩሉ ሕጊ ፈጺመ ኢልካ ከም ትቐርብ ዓይነት እያ ተስምዕ። ስለዚ እዚ ድማ ልክዕ ነቲ ናይ ብሉይ ኪዳን ስርዓት እናዘከረ ይዛረቦ ዘሎ። ናይ ብሉይ ኪዳን ስርዓት፣ እቲ ካህን ናብ ቅድስተ ቅዱሳን ቅድሚ ምእታው ዝፍጽሞም ስርዓታት ኣለዉ። ኩሎም ተዘርዚሮም ኣለዉ። ነንብብ ተደኣ ሃሊና ሕጂ ተሪእና ኣብ ዘሌዋውያን ኢና በጺሕና ዘለና። እቲ ተሪእካ ምንባብ ዓመታዊ ንባብ ወሲድናዮ ዘለና። እቲ ስርዓት ኩሉ ተሪኡ ተጻሒፉ ኣሎ። ስለዚ ሃገኖስ ክብል ከሎ ጽሩይ ወይ ንጹህ ወይ ፍጹም ክብል ከሎ ኩሉ ስርዓታት፣ ስርዓት ምሕጻብ ኣካላት፣ ስርዓት ምሕጻብ ኣእዳው፣ ስርዓት መስዋእቲ፣ ስርዓት ደም ምንጻግ፣ ኩሉ እቲ ክግበር ዝግብኦ ኩሉ ጌርካስ ኣብቲ ቅድስተ ቅዱሳን ምስ ኣተኻስ ርኢ ምስ ኣበለካ እግዚኣብሔርስ ኩሉ ስርዓት ፈጺሙ ንጹህ እዩ ኢሉ ክቕበለካ ከሎ እዩ ዘርኢ ማለት እዩ። ስለዚ ነዚ እውን ኣብ ዕብራውያን ምዕራፍ 10 ጥቕሲ 22 ናይ ዕብራውያን ጸሓፊ ተጠቒሙሉ ነቲ ናይ ብሉይ ኪዳን እናዘከረ ክዛረብ ከሎ እንታይ ኢሉ? ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ሙሉእ በታ ተረዳእናያ እምነት ብቕኑዕ ልቢ ንቕረብ እዩ። ስለዚ ክንቀርብ ከለና ልክዕ ከምቲ ካህን ከም ዝቐርቦ ኣብ ሓድሽ ኪዳን ከዓ ንዕኡ ምሳሌ እናርኣየ ሕልናና ተሓጺቡ ነጺሁ፣ ኣካላትና ተሓጺቡ ነጺሁ፣ ልብና ተሓጺቡ ነጺሁ ክንመጽእ ከለናስ ኣብ ኣምላኽ ቅቡላት ኮይንና ምእንቲ ክንርከብ፣ ምልኣት ዘለዎ ኮይንና ክንርከብሲ ኩሉ ነጺሁ ክንቀርብ ኣለና ኢሉ ይዛረብ። ነዚ ኩሉ ጎይታ ብቑዓት ዝገበረና ብደሙ ኣብ ቅድሚ ኣምላኽ ክንቀርብ ከለና ንጹሃት ኮይንና ክንቀርብ ስለ ዝግብኣና ኣብ የሱስ ምስ መጻና ብደም የሱስ ተሓጺብና ሙሉኣት ኮይንና ኢና ኣብቲ ቅድስተ ቅዱሳን ናይ ኣምላኽ ንኣቱ። ስለዚ በዚ መልክዕ እዚ እናረኣየ ነታ ጥበብ ቦታኣን መንበሪኣን ንጹህ ኢሉ ጠቒስዎ ዘሎ ኣብ ንጹህ ልቢ፣ ኣብ ኢንተግሪቲ ዘለዎ ልቢ፣ ኣብ ሞራል ሲንሴሪቲ ዘለዎ ልቢ፣ ኣብ ቅኑዕ ልቢ፣ ኣብ ኣምላኽ ዝሓደሮ ልቢ፣ መንፈስ ቅዱስ ኣብ ዝሓደሮ ልቢ፣ ኣብ ዝተመልሰ ልቢ ኣዘላ እታ ካብ ሰማይ ካብ ላዕሊ እትወርድ ጥበብ መንቀሊኣን ቦታኣንሲ ንጽህቲ እያ። እታ ሓንቲ ጥበብ ግን ኣብ ጥቕሲ 14 ልዕል ኢልና እንተርኢናዮ፣ እታ ዓለማዊትን ስጋዊትን ሰይጣናዊትን ዝኾነት ጥበብ መንቀሊኣ ግና ክነግረና ከሎ ርኽሰት ተመልአ ልቢ፣ ሕሜትን ቅንእን ሻራን ዝተመልአ ልቢ። እዚ ኩሉ ዝመጽእ ዘሎስ ካብቲ ቅንእን ሻራን ሕሜትን ዝተመልአ ልብኹም ዶይኮነን? እዚ ዝነቅል ዘሎ፣ እዛ ጥበብ እዚኣ ኸኣ ናይ ኣምላኽ ኣይኮነትን፣ ናይ ዓለም እያ። እዛ ጥበብ እዚኣ ናይ ኣምላኽ ኣይኮነትን፣ ናይ ስጋ እያ፣ ነፍሳዊት እያ። እዛ ጥበብ እዚኣ ናይ ኣምላኽ ኣይኮነትን፣ ሰይጣናዊት እያ። መንበሪኣን መቐመጢኣን ከኣ ኣብ ርኽሰት ዘለዎ ልቢ እያ ትርከብ። ኣብ መንፈስ ቅዱስ ዘለዎ ልቢ፣ ኣብ እግዚኣብሔር ዝሓደሮ ልቢ ኣይትርከብን እያ። ስለዚ መንቀሊአን ናይ ክልቲአን በበይኑ ምዃኑ ኣብቲ ቃል ኣምላኽ ይነግረና። ኣብ 14 መንቀሊ ናይታ ዓለማዊት ዝኾነት ጥበብ ይነግረና። ኣብ 17 ኸኣ ናይታ ሰማያዊት ጥበብ መንቀሊኣ ንጹህ ቦታ ከም ዝኾነ ይነግረና። ካብ ርኽሰት እተሓጽበ ልቢ፣ ሓጢኣቱ ካብ ዝረሓቐሉ ልቢ፣ መንፈስ ቅዱስ ካብ ዝሓደሮ ልቢ ከም እትምንጩ እታ ሰማያዊት ጥበብ ያዕቆብ ኣብዚ ይእምተልና ኣሎ። ሃዋርያ ዮሃንስ ክዛረብ ከሎ፣ "ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸኣ ዓለም ንኡ ኣይፈለጠቶን፣ ንኣና እውን ኣይትፈልጠናን እያ። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና። እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ፣ ንኡ ከም እንመስል ንፈልጥ ኣሎና። ንሕና ውሉድ ኣምላኽ ኢና። ደሓር እንታይ ከም እንኸውን ገና ኣይተገልጸን፣ ከምታ ዘላቶ ግና ንወዲ ኣምላኽ ምስ ንጽህንኡን ምስ ክብሩን ምስ ብርሃኑን ፊት ንፊት ክንሪኦ ኢና። ሽዑ ኸኣ ንሕና ንዕኡ ክንመስል ክንልወጥ ኢና። ተስፋ እዚኣ ኣላትና። እዛ ተስፋ እዚኣ ኣላትና። ክንልወጥ ኢና። ንዕኡ ፊት ንፊት ክንሪኦ ኢና። ንሕና ውሉድ ኣምላኽ ኢና ዝብል ተስፋ ኣለና። ኣብ ጥቕሲ 3 ምስ ከደ፣ እዛ ተስፋ እዚኣ ኣብኡ ዘላቶ ዘበለ ከምቲ ንሱ ንጹህ ዝኾነ ንርእሱ የንጽህ ኢሉ ቃል ኣምላኽ ይነግረና። እምበኣር እዛ ተስፋ እዚኣ እንድሕር ኣላትና፣ ንሕና ርእስና እንታይ ንግበር? ነንጽህ። ኣብ ቅድስና ንንበር፣ ብቅድስና ንመላለስ ኢሉ ይምህረና። ስለዚ እዛ ሰማያዊት ጥበብ ኣብቶም ዝደሓኑ፣ ኣብቶም ብቅድስና ዝነብሩ፣ ኣብቶም ልቦም ዘንጽሁ፣ ኣብቶም ንኣምላኽ ዘስምሩ፣ ኣብቶም ምስ ኣምላኽ ዝሰማምዑ፣ ብፍቓድ ኣምላኽ ዝኸዱ፣ እዛ ሰማያዊት ጥበብ ኣብኦም እያ ትርከብ። ሰማያዊት ጥበብ ለሚንካ ትመጽእ እያ። ሰማያዊት ጥበብ እትነብረሉ ቦታ እንተመርሚርናያ ግና ንጽህቲ እያ። ኣብ ንጹህ ቦታ፣ ኣብ ርኽሰት ዘይተመልአ ቦታ፣ ኣብ ዝተቐደሰ ልቢ እያ ትነብር። ስለዚ ሓቀኛ ጥበብ ቦታ ኣበይ እዩ እንተበልና፣ ኣብ ንጹህ ልቢ ከም ዝኾነ ሃዋርያ ያዕቆብ ዘርእየና ዘሎ። እታ ካብ ላዕሊ ትወርድ ናይ ኣምላኽ ጥበብ እምበኣር መጀመርያ ንጽህቲ እያ ይብለና ኣሎ። ኣብ ኢንተግሪቲ ዘለዎ ልቢ፣ ኣብ ሞራል ሲንሴሪቲ ዘለዎ ልቢ፣ ኣብ ርኽሰት ዘይነብር ልቢ፣ ኣብኡ እያ እትርከብ። እዛ ጥበብ እዚኣ ባህርያት ኣለዋ። ኣባኻ ክትነብር ምስ ጀመረት ከመይ ኢላ ትግለጽ? ከመይ ኢላ ትረአ? ባህርያታ እንታይ እዩ? እንታይ ባህርያታ? ሸውዓተ ባህርያት ኣለዋ። ኣብ 17 ለ እንተርኢና፣ ደሓር እውን ሰላማዊት፣ ሰላማዊት እያ። ልእምቲ፣ ክልተ፣ ሰማዕ፣ ሰለስተ፣ ምሕረት ዝተመልአት፣ ኣርባዕተ፣ ጽቡቕ ፍረ ዝተመልአት፣ ሓሙሽተ፣ ብዘይ ዝርየት፣ ሽዱሽተ፣ ብዘይ ግብዝና እያ። ሸውዓተ ፍረ ናይታ ሰማያዊት ጥበብ ወይ ከዓ ባህሪ ናይታ ሰማያዊት ጥበብ ይነግረና። እዛ ሰማያዊት ጥበብ ዘላቶም ሰባት ይልለዩ እዮም። እዛ ናይ ኣምላኽ ዝኾነት ጥበብ ኣብ ልቦም ዝሓደረት፣ እዛ ጥበብ እዚኣ ትፍለጥ እያ። ሰማያዊት ጥበብ ኣላቶ፣ ኣብኡ ሓዲራ ኣላ። ሲንሴሪቲ ዘለዎ ልቢ፣ ሞራል ዘለዎ ልቢ፣ ኢንቴግሪቲ ዘለዎ ልቢ፣ ኣብኡ እንተ ደኣ ሃልያ እታ ጥበብ ኣብኡ እያ ትቕመጥ ኢልና። ክትግለጽ ከላ ካብቲ ሰብ በዞም ሸውዓተ መገዲ ጌራ ትግለጽ። እቲ ሰብ ክንሪኦ ከለና እታ ሰማያዊት ጥበብ ኣብ ህይወቱ ኣላ ኢልና ክንዛረብ ተኾይንና፣ ንሳ ባህርያት ኣለዋ። ሸውዓተ ባህርያት ከም ዘለዋ ነጊርና ኣሎ። እዞም ሸውዓተ ባህርያት ከኣ ኣብቲ ህይወት ወዲ ሰብ ክረኣዩ ክኽእሉ ኣለዎም። እዞም ፍረ እዚ ቀዳማይ ሰላማዊት እያ። ፒሰብል እያ። ያዕቆብ ነዚ ነገር እዚ ክጽሕፍ ከሎ ኣብ ስብከት ናይ ከረን የሱስ ክርስቶስ ዝሰበኾ ስብከት ኣብኡ ኮፍ ኢሉ ዝሰምዖ እናዘከረ እዩ ጽሒፍዎ። እቶም ተምሃሮ መጽሓፍ ቅዱስ ከም ዝሰማምዑ ሰላማዊት እያ ክብል ከሎ የሱስ ክርስቶስ ተዛረቦ ዘኪሩ ኣሎ። ንሱ ድማ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ዝበሎ ኣብ ማቴዎስ ምዕራፍ 5 ጥቕሲ 9። ስለዚ እዛ ሰላማዊት ዝብላ ዘሎ ሰላማውያን ዝኾኑ ሓቀኛ ጥበብ ዘላቶም ዝርግርግ ዘይፈትዉ ንባእስን ዕግርግርን ዘየለዓዕሉ ዕግርግር ዝጸልኡ ንዓይ ዝሕሸኒ ጥራይ ከይበሉ ንኻልእ ዝነብሩ ናይ ብጻዮም መሓሽ ዘሐጉሶም። እዚ ባህሪ እዚ ኣብቲ ህይወቶም ክረአ ከሎ ሰላማውያን ዝኾኑ ውግእ ዘይፈትዉ። ምኽንያቱ ኣብ ያዕቆብ እንድሕር ከነጽንዕ ጀሚርና እቶም ንከታተሎ ዘለና እዚ ሓድሽ ነገር ኣይኮነን። ራብዓይ ምዕራፍ ምስ ከድና እቲ ኣብ ማእከልኩም ዘሎ ውግእን ባእስንሲ ካበይ ዝመጽእ ዘሎ ኢሉ ይሓቶም። ኣብቲ ኣብ ኣካላትኩም ኮይኑ ዝዋግኣኩም ዘሎ ፍትወት ስጋኹም ዶ ኣይኮነን? ስለዚ እቶም ሰማያዊ ጥበብ ዘለዎም ፍትወት ስግኦም የብሎም። ርእሶም ዝኸሓዱ እዮም። ኩሉ ግዜ ንሶም ክህልዉ ከለዉ ሰላም እዩ ዝመጽእ። ህውከት ኣይፈትዉን እዮም። ህልኽ ኣይፈትዉን እዮም። ባእሲ ኣይፈትዉን እዮም። ገበርቲ ሰላም እዮም። ምኽንያቱ ውሉድ ኣምላኽ እዮም። ሰማያዊ ጥበብ ከዓ ብሰላም ጌራ ከም ትቕላዕ ንዓይ ይሕሸኒ ዘይብሉ ነቲ ብጻይ ይሕሾ ዝብሉ ፈጺማ እዛ ሰላም እዚኣ ዘይስስዕቲ ርእሳ ኣብ ክንዲ ብጻያ ኣሳጢሓ እትህብ ትሕትና ተመልአት ድላያ ኩሉ ሰላም ዝኾነ ባህሪ ከም ዘለዋ እቶም ናይ ኣምላኽ ሰባት በዛ ጥበብ እዚኣ ዝተመልኡ ሰላም ዝፈትዉ ባእሲ ዝጸልኡ ዕግርግር ዝጸልኡ እዮም። ፊልጲ ክጽሕፍ ከሎ ሃዋርያ ጳውሎስ እምበኣርሲ ገለ ምጽንናዕ ብክርስቶስ ገለ ደበሳ ፍቕሪ ወይስ ገለ ምሕረት መንፈስ ወይስ ገለ ምሕረትን ድንጋጽን እንተሎ ብሓንቲ ሓሳብ ብምዃንኩም ብሓንቲ ፍቕሪ ብምህላውኩም ብሓንቲ ነፍሲ ኮንኩም ሓደ ብምሕሳብኩም ሓጎሰይ በሉ። ሓንቲ እኳ ንርእሰይ ይጥዓመኒ ብምባል ናይ ህውከት ናይ ባእሲ መጀመሪኡስ ርእሰይ ይጥዓመኒ ዝብል እዩ። ንርእስኻ ከጥዕመካ ኣብ ሓዳር ባእሲ ዝመጽእ መዓስ እዩ እንተኢልና ንርእሰይ ይጥዓመኒ ናይ ብጻይካ ነገር ዘይምሕሳብ። ኣብ ጉባኤ ዕግርግር ዝመጽእ መዓስ እዩ እንተኢልና ብዛዕባ ንርእሰይ ይጥዓመኒ መሰለይ ናተይ ጉዳይ ናተይ ዕላማ ዝብል ኣብ ዝኾነ ቦታ ግናቶም ናይ ኣምላኽ ዘበሉ መንፈሳዊ ወይ ብሰማያዊ ጥበብ ዝተመልኡስ ገበርቲ እንታይ እዮም? ሰላም። ኩላና እስኪ ሰላም ንበል። ገበርቲ ሰላም። ንሶም ኣብ ዘለውዎ እንታይ ኣሎ? ሰላም ኣሎ። ሰላም ኣብ ዘለዎ ምህናጽ ኣሎ። ሰላም ኣብ ዘለዎ ምዕባይ ኣሎ። ሰላም ኣብ ዘለዎ ምጽንናዕ ኣሎ። ሰላም ኣብ ዘለዎ ፍቕሪ ኣሎ። ሰላም ኣብ ዘለዎ ብዙሕ ነገራት ናይ እግዚኣብሔር በረኸት ኣሎ። ሰላም ኣብ ዘለዎ መንፈስ ኣምላኽ ኣሎ። ሰላም ኣብ ዘይብሉ ኸዓ ክብሪ ኣምላኽ የለን። ስለዚ መንፈስ እታ ሰማያዊ ጥበብ ኣላኒ፣ ናይ ኣምላኽ እዩ፣ መንፈስ ቅዱስ ሓዲሩኒ እዩ። እቲ ጎይታ ጥበብ ዝኾነ የሱስ ክርስቶስ ምስ ክብሪ ጥበቡ ኣባይ እዩ። ጥበብ ኣምላኽ ተመሊኤ ኢልና እንድሕር ኮይንናስ መጀመርያ ኣብቲ ህይወትና ክግለጽ ዘለዎ ሰላማውያን ሰባት፣ ሰላም ዘምጽኡ ሰባት፣ ሰላም ዝገብሩ ሰባት ክንከውን ከም ዘለና እቲ ቃል ኣምላኽ ዝነግረና። ኣብ ሮሜ ምዕራፍ 12 ሃዋርያ ጳውሎስ ክምዕድ ከሎ ኣብ ጥቕሲ 8 ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ኣመንቲ እንተ ደኣ ኮይንና፣ ናይ ኣምላኽ እንተ ደኣ ኮይንና፣ መምጸእቲ ሰላም እምበር መዕገርገርቲ ክንከውን ኣይግብኣናን እዩ። ኣብ ሮሜ ምዕራፍ 14 ጥቕሲ 19 እውን እምበኣርስኸ ኣሰር ኣሰር ናይ ሰላም ነገርን ኣሰር ኣሰር ንሓድሕድና ዝሃንጽን ንስዓብ ኢሉ ቃል ኣምላኽ ይምዕደና ኣብ ሮሜ ምዕራፍ 14። ኣሰር ኣሰር ሰላም ሰዓቡ። ንሓድሕድኩም ኣብ ዝሃንጽ ነገር ኣድህቡ ኢሉ ቃል ኣምላኽ ይምዕደና። ስለዚ እቲ ቀዳማይ ባህርያት ናይታ ሰማያዊት ጥበብ እንታይ እዩ? ኩላና ብሓንሳብ ፒሰብል እያ፣ ሰላማዊት እያ። እዚኣ ምስ ሰማዕና ብዝተኻእለና መጠን ሰላማውያን ጥራይ ክንከውን ክንሓስብ ኢና። ኣብ ስራሕኩም ሰላማውያን፣ ኣብ ቤትኩም ሰላማውያን፣ ምስ ቤተሰብኩም ምስ ኣዝማድኩም ሰላም ተምጽኡ፣ ኣብ ሓዳርኩም ሰላም ተምጽኡ፣ ኣብ ቤተ ክርስቲያን ንሱ እንተሎስ ሰላም ኣሎ ዝበሃል ዓይነት ባህሪ ክህልወና እዩ እቲ ቃል ኣምላኽ ዝነግረና። ጥበብ ዝተመልኡ ሰባት ሰላም ዘምጽኡ ሰባት እዮም። ብኣንጻሩ ጥበብ ኣምላኽ ዘይብሎም፣ እታ ምድራዊት ጥበብ፣ እታ ዓለማዊት፣ እታ ሰይጣናዊት ጥበብ ዘለዎም ግን ኣብ ማእከሎም እንታይ ዘምጽኡ? ስትራይፍ፣ ባእሲ፣ ዕግርግር፣ ህልኽ የምጽኡ ማለት እዩ። እቲ ካልኣይ፣ እዛ ሰማያዊት ጥበብ ካልኣይ ከዓ ልእምቲ እያ ኣለዋ። ጀንትል እያ፣ ልእምቲ። ዝገርም እዩ። እታ ቃል ልእምቲ ትብል ኣዝያ ተደንቕ ቃል እያ። ክትርጉምዋ ከለዉ እውን ብዙሕ ትርጉም ቃላት ዝሰኣኑላ እያ። ኤፒየከስ እያ ትብል ኣብቲ ናይ ግሪክ። ምቹእ፣ ዘይጓዳእ፣ ሕያዋይ፣ እሱ ጥራይ ዘይኮነ እቲ ቀንዲ መልእኽቲ፣ ስለ ጽድቂ ኢሉስ ንኹሉ ግፍዒ ስቕ ኢሉ ተጸሚሙ ዝቕበል። እቲ ልኡም እቲ ንግፍዒ ኩሉ ስለ ጽድቂ ኢሉ ይሕለፍ ዝሓድጎ፣ ጽድቂ ኢሉሲ ኩሉ ግፍዒ ዝቕበል፣ ጸርፊ ይቕበል፣ ማህረምቲ ይቕበል፣ ምስጓግ ይቕበል፣ ተመሊሱ ኣይዋጋእን እዩ። ነታ ጽድቂ ግና እንታይ ይገብር? ቀጥ ኣቢሉ ይሕዛ፣ ዘይሓድጋ፣ ተሃላላኺ ዘይኮነ። እዛ ሰማያዊ ጥበብ ዘላቶ ሰብ በዚ ንሪኦ ዘለና ባህርያት ጌራ እታ ህይወቱ ትረአ። ብፍላይ እዛ ልኡም ዝብል፣ ልእምቲ ትብል ቃል መብዛሕትኡ ግዜ ኣገልገልቲ፣ መራሕቲ፣ ነገስታት ይኹኑ፣ መራሕቲ ቤተ ክርስቲያን ይኹኑ፣ ኣብቲ ሪኳየርመንት ልኡማት ክኾኑ ከም ዘለዎም ቃል ኣምላኽ ይእዝዝ። ሽማግለታት ልኡማት ክኾኑ፣ ዲያቆናት ልኡማት ክኾኑ፣ መዘምራን ልኡማት ክኾኑ፣ ኣብ ምምራሕ ህዝቢ ዝመጹ ሰባት ልኡማት ሰባት ክኾኑ እዩ ቃል ኣምላኽ ዝጽውዕ። ኣብ ካልኣይ ጢሞቴዎስ ምዕራፍ 2 እንተ ደኣ ርኢና፣ ካብ 24 ጀሚርና፣ ባርያ እግዚኣብሔር ንኹሉ ለዋህ፣ እታ ለዋህ ትብል ልኡም ተባሂላ እውን ክትትርጎም። ባርያ ኣምላኽሲ ልኡም ክኸውን፣ ለዋህ ክኸውን፣ መሃሪ ክኸውን፣ ዕጉስ ክኸውን እምበር ክበኣስ ኣይግብኦን እዩ። ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም፣ ንሱ ነቶም ተጻረርቲ ብህድኣት እናገንሖም፣ ስለዚ ብህድኣት ክገንሖም ክኽእል ነቶም ተጻረርትስ ልኡም ክኸውን እቲ ባርያ ኣምላኽ ይግብኦ እዩ። ኣብ ወንጌል ማቴዎስ ምዕራፍ 5 ጥቕሲ 5፣ እታ ልእምቲ ብዓቃል ምስቲ ዓቃል ዝብል ክልቲኤን ሓደ ትርጉም ሒዘን ኣለዋ። ዓቃልን ልኡምን ኢሉ ተተርጒሙ ዘሎ ሓደ ቃል እዩ ማለት እዩ። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹም፣ እንተ ሰጎጉኹም፣ ምእንታይ ድማ ክፉእ ዝበለ ብሓሶት እንተ ተዛረቡልኩም ብፁዓን ኢኹም። ከምኡ ኸኣ ቅድሜኹም ንዝነበሩ ነቢያት ሰጒጎምዎም እዮም። ኣብ ሰማይ ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ዓቃላት ምእንቲ ጽድቂ ይስደዱ፣ ልኡማት ምእንቲ ጽድቂ ይስደዱ። ኣይተሃላለኹን እዮም ምእንቲ መሰሎም፣ ምእንቲ ነገረይ፣ ምእንቲ ጉዳየይ ኢሎም ንጽድቂ ጥራይ እዮም ንሶም ዝጸንዑ። ንጽድቂ ደው ይብሉ፣ ይኸፍሉ ዋጋ ማለት እዩ። ስለዚ ኣገልጋሊ ክዕደም ከሎ፣ ኣገልጋሊ ክጽዋዕ ከሎ ናብ ኣገልግሎት ሓደ ኳሊቲ ኣብቲ ህይወቱ ክረአ ዘለዎ ነገር እንታይ እዩ እንተኢልና፣ ልኡም ክኸውን እዩ ዝግባእ። ኣብ ቀዳማይ ጢሞቴዎስ ሳልሳይ ምዕራፍ ጥቕሲ 3፣ እቲ ኣገልጋሊ፣ እቲ ባርያ ኣምላኽ ዘይሰክር፣ ዘይዋቓዕ፣ ግና ኸሎ ኣብ ዝሓለፈ ግዜ ኣብ ቴሌቪዥን ክርኢ ከለኹ ኣብ ሓደ ቤተ ክርስቲያን፣ እቲ ኣገልጋልን እቶም ኣቦን ኣደንሲ ስርዓት ዘይገበረ ቆልዓ እዮም። ንኽልተ ቆልዑት ሪኢኹምዎ ትኾኑ፣ ቀጥቂጦም ኣብ ቤተ ክርስቲያን ውሽጢ ብኹርማጅ ገይሮም፣ ብበትሪ ገይሮም ቀጥቂጦም፣ ቀጥቂጦም፣ ቀጥቂጦም። እታ ጓል ቆሲላ፣ እቲ ወዲ ከዓ ተቐጥቂጡ፣ ተቐጥቂጡ ሞይቱ ኣብ ቤት ፍርዲ በፂሖም። እቲ ቀሽን እቲ ፓስተርን እቲ ኣቦን ኣደን ኣብ ቤት ማእሰርቲ ኣትዮም ኣለዉ። ኣብ ዝሓለፈ ግዜ ሪኦ ነይረ። ስርዓት ዘይገበሩ ኢሎም ኣብ ቤት ኣምላኽ ከዓ ምቕጥቃጥ ኣሎ ይበሃል። ወይ ጉድ፣ ዘይትሰምዖ ነገር እባ የለን ኢለ ማለት እዩ። ስለዚ ዝዋቕዑ ኣገልገልቲ እውን ዘጋጥሙኻ ክኾኑ እዮም። እዚ ኣብዚ ኢልዎ ዘሎ ኣብ ኣገልግሎት ዝመጽእ ሰብ፣ ኣብ ምምራሕ ዝመጽእ ሰብ እንታይ ክኸውን ኣለዎ? ዘይሰክር፣ ዘይዋቓዕ፣ ግናኸ ልኡም፣ ኣቓል ኣብ ኣላ፣ ዘይበኣስ፣ ፈታዊ ገንዘብ ዘይኮነ ክኸውን ይግባእ ኢሉ እቲ ቃል ኣምላኽ ይነግረና። ስለዚ ሰማያዊ ጥበብ ዝለበሰ ኣገልጋሊ ልኡም እዩ። እቲ ልኡም ድማ ነቶም ተቐናቐንቲ ምግንሖም ይኽእል እዩ ኢሉ። ልኡም እንተኾይኑስ እግዚኣብሔር ነቶም ሓጢኣተኛታት፣ ነቶም ተቐናቐንቲ ዕድል ሂብዎም ናብ ንስሓ ክመፁ ይኽእል እዮም እሞ፣ ልኡም ስለ ዝኾነስ ክገንሖም ከሎ እኳ ክምለሱ ይኽእሉ እዮም። ተባኣሲ ኮይኑ ግና ክገንሖም ከሎስ መሊሶም ይበኣስዎ እምበር ኣይምለሱን እዮም እዩ ዝብል ዘሎ። ስለዚ እታ መንፈሳዊት ዝኾነት ሰማያዊት ጥበብ ዝተኸድነ፣ ሰማያዊት ጥበብ ዝተመልአ ሰብ ልኡም እዩ ዝኸውን። ነቲ ጥቓኹም ዘሎ ልኡም ዲኻ በልዎ። ኣብ ገዛኻ በልዎ። ልኡም ዲኻ ኣብ ገዛኻ? ልኡም ዲኻ ምስ መሓዛኻ፣ ምስ ሓፍትኻ፣ ምስ ሓውኻ? ልኡም ዲኻ? ብምንታይ ኢኻ ትፍለጥ በልዎ። ብምንታይ ኢኻ ትፍለጥ? ብልኡም ዲኻ? ገሊኡ ሰብ ማዕበል ንምልዕዓል ዝኾነሉ ንምቱ ማዕበል ዘምፃልካ ንፋስ ዝኾነሉ፣ ገሊኡ ሰብ ከዓ ምፅእ ኢሉ ከዓ ንፋስ ዘህድእ ኣሎ። እዚ ንሕና ግን ከም ኣመንቲ፣ ከም ናይ ክርስቶስ ሰባት ልኡማት፣ ሰላም እነምፅእ ሰባት ክንከውን። እቲ ሳልሳይ ባህሪ ናይዛ ጥበብ እዚኣ ክነግረና ከሎ ከዓ እንታይ ኢልዋ? ሰማዕ፣ ሰማዕ። ሳልሳይ ከዓ ሰማዕ እያ። ሪዝነብል እያ፣ ቲቸብል እያ። ሰማዕ፣ ሰማዕ ከዓ ህልኽ ዘይትፈቱ፣ ስታበርን ዘይኮነት፣ ዝመሃር ልቢ ዘለዋ እያ። ሰማያዊ ጥበብ ዘላቶ ክንገር ከሎስ እህ ይብል። ንምስማዕ ቅልጡፍ፣ ንምዝራብ ከዓ ድንጉይ። ንምስማዕ ቅልጡፍ፣ ሰማዕ፣ ብምስትውዓል ዝሰምዕ፣ ዝመሃር ልቢ ዘለዎ፣ ክፉት ልቢ ዘለዎ፣ መግናሕቲ ዝቕበል፣ ምኽሪ ዝቕበል፣ ዝሰምዕ ዓይነት ልቢ ኣለዎ። እቲ ሰማያዊ ጥበብ ዘለዎ ዝመሃር ልቢ ኣለዎ። እናወሰኸ ዝኸይድ ከዓ ንሱ እዩ። ኩሉ ይፈልጦ እየ ዝብል ሓንቲ ኣይመሃርን እዩ። ዕፁው ልቢ እዩ ዘለዎ። ንፈሪሳውያን ንጎይታ ከይቅበልዎ ጸገም ዝኾኖም ዓቢ ነገር ክሰምዕዎ ኣይከኣሉን፣ ኣይደለዩን። ሙሉእ እቲ ልቦም ሙሉእ እዩ ክሳዕ መወዳእታ። እንተመሊኡ ሓደ ነገር ክትውስኸሉ ይትኽእል ኢኻ። ሙሉእ ነይሩ። እፈልጦ እየ፣ በፂሑ እየ፣ ካባይ ንላዕሊ ዝፈልጥ የለን፣ ንስኻ ኣይትነግረንን ኢኻ፣ ንስኺ ኣይትነግረንን ኢኺ ዝብል ናይ ዘይምስማዕ ልብኻ ናይ ዝተዓፅወ ባህሪ። እዚ ናይ ኣማኒ ናይ ሰማያዊ ጥበብ ዘለዎ ሰብ ኣይኮነን። ሰማዓት ይመሃሩ፣ ሰማዓት ይመዓዱ፣ ሰማዓት ይውስኹ። ፈሪሳውያን ስለ ዘይሰምዑ ጎይታ ክዛረቦም ከሎ ገለ ትረኽቡ መሲልኩም ስለተን ጽሑፋት ትምርምርዎን ኣለኹም። እተን ጽሑፋት ከዓ ኩለን ብዛዕባ እየን ዝዛረባ። ናባይ ክትመፁ ስለ ዘይትደልዩ ግና ኣይኮነልኩምን እዩ ኢሉ እቲ ቃል ኣምላኽ ክዛረብ ከሎ ንርኢ። ስለዚ ሰማዕ ኩነታትና ባህርያትና ንፈልጦ ኢና። ሰባት ክልተ ሰለስተ ሳዕ እንድሕር ነጊሮምና እታ ጉድለትና ኣላ፣ ሓደ ሰብ ተነጊርና ድሓን ኣብ መዋእልና፣ ክልተ ሰለስተ ሰብ ደጋጊሞም ግን ከምዚኣስ ኣላትካ እንድሕር ኢሎምና፣ ኣነ ደጋጊሞም ዝበሉኒ እዚኣ ሽግር እዚኣ ነይራ፣ ኣይትሰምዕን ኢኻ እብሉኒ ነይሮም። ናይ ዘይምስማዕ ሽግር ኣለካ እብሉኒ። እዞም ዓዲ እንታይ ይብሉ መስለኩም? ምስላ ኣሎ። ክልተ ወይ ሰለስተ ብድሕሪኻስ ጭራ ኣላትካ እንተ ኢሎምኻሲ፣ ሃሰስ ጥውጥውይ ኢልካስ እንታይ ግበር? ጭራ ኣለካ ኢልካ ሓደ ገለ ሰው ይዛረብ ዘሎ ኢልካ። ካልኣይ ከዓ ጭራ ኣላትካ እንተ ኢልካ፣ ሳልሳይ ጭራ ኣላትካ እንተ ኢልካሲ፣ ዝውር ኢልካሲ እንታይ ግበር? ረአ። ኣብ ናይ ትግርኛ ኸዓ ናይ ኤርትራውያን ካላ ምስላ ከማ ትመስል። ክልተ ወይ ሰለስተ ሰባት ርእስኻ የላን እንተ ኢሎምኻ፣ ሃሰስ በላ። የላ እንተ ኢሎምኻሲ፣ ዋ፣ እንታይ ትዛረብ ኣለኻ ኣይትበል። ሃሰስ በል። ክልተ ሰለስተ እንተደጊሞም ኣስተውዕል። ሰማዕ። ሰበይትኻ መጺኣሲ ሎሚ እዚኣ ኣላትካ እንተ ኢላትካሲ፣ ስማዕ። ሰብኣይኪ መጺኡ እዚኣ ሎምስ ጎዲላትኪ ኣላ እንተ ኢሉኪ፣ ስምዒ፣ ንስማዕ። ናይ ጥበበኛታት ባህሪ ሓደ፣ እዚ ቃል ኣምላኽ ዝነግረና ዘሎ፣ ናይቶም ናይ ኣምላኽ ዝኾኑ ሰባት ኣብኦም እያ ዘላ እዛ ጥበብ። ጥበበኛታት ዝኾኑ ሰባት ብምስማዕ ሰማዓት ብምዃኖም ይፍለጡ። ሰማዓት ከዓ መዓልቲ መዓልቲ እናወሰኹ እዮም ዝኸዱ። መዓልቲ መዓልቲ እናተማሃሩ፣ መዓልቲ መዓልቲ ካብ ደረጃ ናብ ደረጃ እናዓበዩ እዮም ዝኸዱ። ዘይሰምዑ ከዓ ንቁልቁል እዮም ዝኸዱ። ዘይሰምዑ ንቁልቁል እናወረዱ፣ እናወረዱ፣ እናወረዱ ንሲኦል ይኸዱ ማለት እዩ። ሰማዓት ከዓ እናደየቡ፣ እናደየቡ፣ እናደየቡ እዮም ዝኸዱ። እናወሰኹ። ሰማዓት ክንከውን ኣብ ኩሉ ሸነኽ ልብና ክንከፍት፣ ንኣምላኽ ክንሰምዕ፣ ንህዝቢ ኣምላኽ ክንሰምዕ፣ ንመዓዲና ክንሰምዕ፣ ንኹሉ ልብና ተኸፊቱ ዝሰምዕ ዓይነት ክህልወና ቃል ኣምላኽ ይነግረና። ክዛረብ ከሎ ኣብ ማቴዎስ ምዕራፍ 5 ጥቕሲ 3፣ ብመንፈስ ድኻታት መንግስቲ ኣምላኽ ናቶም እያ እሞ ብፁዓን እዮም ክብል ከሎ፣ ብመንፈስ ድኻ ማለት ኣይፈልጦን እየ፣ ኣይበጻሕክዎን፣ የብለይን፣ ንዓይ ንሓጥእ መሓረኒ፣ እንታይ ኣጉዲለ ድየ? እንታይ ዶ በዲለ? እንታይ ጎዲልኒ ዝብል ባህሪ ዘይብሎም፣ ንዓይ ንሓጥእ መሓረኒ፣ ብመንፈስ ድኻታት ዝሰምዑ እዮም። ጎዲልኒ ኣሎ፣ ዘይፈለጥክዎ ነገር ኣሎ፣ ዘይበጻሕክዎ ነገር ኣሎ ዝብሉ እዮም መንፈስ ድኻታት። ስለዚ መንፈስ ድኻታት ከዓ ንሳቶም ከዓ ብፁዓን እዮም፣ መንግስቲ ኣምላኽ ከዓ ንዕኦም እያ። ዝንስሑ ከዓ እቶም ዝሰምዑ እዮም። ዘይሰምዑ ኣይንስሑን እዮም፣ ዘይሰምዑ ኣይምለሱን እዮም፣ ዘይሰምዑ ኣይምብርከኹን እዮም፣ ዘይሰምዑ ንእግዚኣብሔር ኣይደልይዎን እዮም። ስምዑ እዩ ዝብል ቃል እግዚኣብሔር ኣምላኽ ክዛረብ ከሎ። እዝኒ ዘላቶ እቲ መንፈስ ነተን ማሕበራት ዝብለን ዘሎ ይስማዕ፣ ስምዑ እዩ ዝብል እግዚኣብሔር። ኣብ በረኻ፣ ኣብ ማሳ፣ ኣብ መሪባ ዝጠፍኡ እዚ እቲ ክዛረቦም ከሎ ስለ ዘይሰምዑን ስለ ዘይተኣዘዙን ዶ ኣይኮነን? ንዓና ድማ ሕጂ ይንገረና ኣሎ እሞ ንስማዕ እዩ። ብምስትውዓል ምስማዕ፣ ልብኻ ከፊትካ ምስማዕ፣ ክትገብሮ ኢልካ ምስማዕ፣ ክትመሃር ኢልካ ምስማዕ። እታ ጥበብ ናይ ኣምላኽ ዘላቶ ሰብ ሰማዕ ሰብ እዩ። ራብዓይ፣ እታ ናይ ኣምላኽ ጥበብ ዘላቶ ሰብ ምሕረት ዝተመልአ እዩ። መሓሪ፣ ግራውድ ይኮነ፣ full of mercy። ስኑ ነኺሱ ኣይሓድገሉን ዝብል ዓይነት ባህሪ የብሉን። መሓሪ። ኣብ ማቴዎስ 5 ምዕራፍ ጎይታ የሱስ ክዛረብ ከሎ፣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ስለዚ መንፈሳዊ ጥበብ፣ ሰማያዊ ጥበብ ዘለዎ ሰብ መሓሪ እዩ፣ ተቐያሚ ኣይኮነን። ምሕረት ተዘይረኸብናስ ምሕረት ድማ ክንቅበል ኣይኮነልናን እዩ። መሓርቲ እዮም ካብ እግዚኣብሔር ምሕረት ዝረኽቡ። እዛ መሓርቲ እዚኣ ኣብዚ መሓርቲ ኩኑ፣ እታ መንፈሳዊ ወይ ሰማያዊ ጥበብ ዘላቶስ መሓሪ እዩ ክብል ከሎ ዝገርመኩም፣ ካብ ምምሓር እውን ሕልፍ ኢላ ዝኸደት እያ። እዚኣ ድማ ነቶም ዝበደሉኻ ሕድገት ምግባር ጥራይ ዘይኮነስ፣ ካብኡ ሓሊፍካ፣ ካብ መስመርካ ወጺእካ መስዋእቲ ብምግባር ድንጋጽካ ንኻልኦት ምርኣይ፣ ዋላ ነቶም ዘይትፈትዎም ድንጋጽካ ምርኣይ፣ ነቶም ዘይሰማምዑኻ ድንጋጽካ፣ ሓልዮትካ ምርኣይ እያ ተስምዕ። ልክዕ ከምቲ ሕያዋይ ሳምራዊ ጎይታ ክዛረበና ከሎ ብምስላ ከምዚ ኢሉ፣ ንሱ ግና ርእሱ ኼጽድቕ ደልዩ ንየሱስ፣ "ብጻየይ ከ መን እዩ?" ኢሉ ሓቲትዎ እቲ መንእሰይ። የሱስ መሊሱ በለ፣ ሓደ ሰብኣይ ካብ የሩሳሌም ናብ ያሪኮ ክኸይድ ከሎ ኣብ ኢድ ከተርቲ ወደቐ። ገረፍዎን ገፈፍዎን ቀጥቀጥዎን፣ ዳርጋ ምዉት ገይሮም ከኣ ገደፍዎ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፍ መገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። እስኪ ኩላትና ደንገጸሉ ንበል። ደንገጸሉ። ምሕረት ቅድሚያ፣ ፕሪሪኩዚት፣ ቅድመ ኩነት ናይ ምሕረት ድንጋጽ እዩ። ከይደንገጽካ ኣይትምሕርን ኢኻ። ቅድም ድንጋጽ ኣብቲ ውሽጥኻ ክስምዓካ ኣለዎ። ነቲ ዝበደለካስ ድንጋጽ፣ ነቲ ምሳኻ ዘይሰማማዕስ ድንጋጽ፣ ካብ እግዚኣብሔር ዝኾነ ድንጋጽ፣ ካብ ኣምላኽ ዝኾነ ድንጋጽ ኣብ ውሽጥኻ ክመጽእ ኣለዎ። ምስ ደንገጽካ እዩ ሽዑ ምሕረትካ ዝኸይድ። እዚ ሰብኣይ ክኸይድ ከሎ ከትኪቶሞ ወዲቑስ ኣብ መሬት ምስ ረኣዮስ፣ እቲ ካህን ዝበሃል ረጊጽዎ፣ እቲ ሌዋዊ ዝበሃል ረጊጽዎ፣ እቶም ናይ ኣምላኽ ኣገልገልቲ ዝበሃሉ ረጊጾሞ። እዚ ሳምራዊ ዝበሃል ግን ጸላኢኡ፣ ዘይሰማማዕ ምስኡ፣ ዘይራኸብ፣ ዘይቃዶ፣ ጸላኢኡ ዝኾነ ሰብ ክሓልፍ ከሎስ ድንጋጽ ኣብ ውሽጡ ጦብላሕ ከም ዝበለ፣ ኣብ ውሽጡ ከም ዝኣተወ ደንገጸሉ። ነጋዳይ እዩ፣ ክነግድ፣ ክጎይ፣ ክኸስብ፣ ከምጽእ ገለ ነገር እዩ ዝጎይ ዘሎ፣ ግን ግድፍ ኣቢሉ ንኹሉ ዓላምኡስ ውጽእ ኢሉ ካብ መስመሩ ነቲ ዝወደቐ ሰብኣይ ክሕግዞ፣ ነቲ እተኸትከተ ከተርቲ ዝኸትከትዎ ሰባት ክሕግዞ ትሕት ኢሉ ወሪዱ። ከም ዝደንገጸሉ፣ ከም ተቐበሎ፣ ኩሉ ዝኽፈል ዋጋ ከፊሉ ኸኣ ከም ዘድሓኖ እቲ ቃል ኣምላኽ ይነግረና። ምሕረት እዚኣ ትገብር ማለት እዩ። ምሕረት ብድንጋጽ እያ ትጅምር። መሓርቲ ድማ ካብ ኣምላኽ ምሕረት ይረኽቡ እዮም። ስለዚ መሓርቲ ክንከውን ቃል ኣምላኽ ይነግረና። ኣብ ወንጌል ዮሃንስ ክነግረና ከሎ፣ ኣብ መልእኽቲ ዮሃንስ፣ ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዝን ፍቕርን ፈልጣ ኢና።